ኣብ 18 ዓመት እያ ሓዳር ዝገበርኩ ተምሃሪትን ከለኹየ ነፍቃርየይ ዝተላለኽዎ ምስ ኣፍቃርየይ ዝነበረ ንርክብ ካብ ሓፍተይ ወፃኢ ቤተሰበይ ይፈልጡ ምስ ሓፍተይ ብዝኾነ ነገር እንድሕር ተኳሪና ብዛዕባ ኣፍቃርየይ ከም ዘለኒ ንቤተሰብ ከም እትዛረብ ተፈራርሕን ነበረት ኣነ እውን እቲ ብምሽጥር ዝሓስክዎ ኣፍቃርየይ ንወለደይ ከይትዛረበለ ይፈርሕ ስለ ዝነበርኩ ዋላ ንሳ ጥፊኣ እናሃለወት ምሽጥረይ ከይተውፀለይ ክብል ግና ተመሊሰይ ይቀባጥረላ ግና ድማ ኣብ መንጎ ክልተ ኣሕዋት ምጉርፋጥ ዘይቀርዩ ሓደ መዓልቲ እቲ ምሽጥር ንወለደይ ኣውፅያ ነገረቶም ኣቦይ እውን ብዛዕባ እቲ ሓፍተይ ዝበለቶ ሓቅነቱ ኣረጋገፀ ዋላ ክሸፋፍን እንተፈተንኩ ዝሽፈነ ይነበረን እቲ ነገር ሓቂ ምዃኑ ምስ ኣረጋገፀ ግና ብስርዓት ተመርዒ ሓዳር ክገብርን እንድሕር ስድራይ ሓቲቱ ዘይምርዖኒ ድማ እቲ ርክብ ከቋርፁ ናይ መወዳእታ ጠንቀቕኒ ምስ ኣፍቃርየይ ብፍቕሪ ንክልተ ዓመት ኢና ፀኒሕና ኣፍቃርየይ ሜካኒካል ምህንድስና ተመሪቑ ስራሕ ኣይረኸበን ነይሩ ኣነ ድማ ናይ 12 ክፍሊ ተምሃሪት እየ ነይረ ኣፍቃርየይ በቲ ዝተመረቐሉ ሙያ ስራሕ ኣይረኸበን ግና ክሳብ በቲ ዝተመረቐሉ ስራሕ ዝረክብ ንግዚኡ ዝኸውን ብውሕድ ክፍሊት እዩ ተቆፂሩ ዝሰርሕ ዝነበረ ነፍቃርየይ ወለደይ ክምርቆ ይጭቕጭቆኒ ምንባሮም ተዛረብዎ ቦታ ዘለቶ ውሕድቲ ክፍሊት ተመርዒና ሓዳር ክንገብር ወሰና ኣፍቃርየይ እውን ንዓይ ንዘይ ምኽሳር ክብል ሽማግለ ለኣኸ ስድራ ክልቴና ብዝፈቐድዎ ተመርዐና ሓዳር ኢልና ምስ ጀመርና ድማ ቁሩብ ምስ ፀንሐ በቲ ዝተመረቐሉ ስራሕ ረኸበ ሓደ ዓመት ዝኣክል በታ ዝረኽባ ዝነበረት ገንዘብ ናብራና ብፍቕሪ ክንመራሕ ፀናሕና ፍቕሪ ስለ ዝነበረኒ ኣፍቃርየይ ብገንዘብ ክትምኖ ይከኣልኩን ድሕሪ ሓደ ዓመት ናይ መጀመርታ ቆልዓ ወለድኩ ቆልዓ ምስ ወለድና ግና ህይወት ቀላል ኣይነበረትን ሓዳር ከይገበርና ከለና ብፍቕሪ ፀጊብና ኢና ንውዕል ነርና ናብራ ግና ከምቲ ብደገ ተፋቒርካን ብስድራኻ ትሽፈን ክኸውን ኣይከኣለን እኳ ደኣስ ኢኮኖማዊ ዓቕምና ዝፍትሽን ተወሳኺ እቶት ዝጠልብ ህይወት መፀ ኣፍቃርየይ ናይ ሻሂ ቡን ከየትረፈ ሰሪሑ ዝረኽቦ ገንዘብ ኣብ ናብራና እዩ ዘውዕሎ ዝነበረ ግና ድማ ውላደይ 6 ወርሒ ኣኺሉ ተወሳኽቲ ምግብታት የድልዮ ስለ ዝነበረ ኣዝየ ተጨናነኩ ትምህርተይ ቋሪፀ ዝኣተኽዎ ሓዳር ስለ ዝነበረ ስራሕ ኣይነበረንን ኣብ ገዛ ኮፍ ኢለ ቆልዓ ምክንኻን ይስርሐይ ገለገለ ሰባት ኣብ ሓዳር ጓል ኣንስተይቲ እንድሕር ኣፍቃሪት ኮይና ንናብራኣ ትግደስ እያ ንሰብኣያ እውን ሓጋዚት እያ ትኸውን ዝብል ዘረባ ኣብ ባዕሊ ይረኸብዎ ሰብኣየ ብዛዕባ ናብራና በይኑ ክሓስብን ክጭነቕን ኣይደለኹን ተወሳኺ ስራሕ ብምስራሕ ክሕግዞ ወሰንኩ ኣፍቃርየይ በይኑ እናሰርሐ ናብራ ክመልእ ኣዝዩ ክፍተን ተዓዘብኩ ንኡ ንምሕጋዝ ዝረኸብክዎ ክሰርሕ ድማ ወሰንኩ ንመሓዙተይ ብዛዕባ እቲ ዝነበርክዎ ህይወት ሓሳበይ ካፈልክዎን እተን መሓዙተይ ዘዝመፀለን የማኽራኒ እተን መሓዙተይ ክልታየን ሓንቲ መሓዛይ ወለዳ ዝኸፈቱላ ሹቕ እያ ትሰርሕ እታ ካልአይቲ መሓዛይ ግና ኣብ ሓደ ሆቴል እያ ትሰርሕ ናይ ሆቴል ስራሕ ፅሬትካ ሓሊኻ ፅቡቕ ትበልዕ ፅቡቕ ትኽደን ነፍስኻ ኣይትሓምቕን ኢላ ትነግረኒ ኣነ ግና ብዛዕባ ምፅብባቕ ነብሰይ ኣይኮነን ዘግድሰኒ ነይሩ ናተይ ድሌት ናብራይ ንምምላእ ዘርለየኒ ገንዘብ እዩ ነይሩ ኣብቲ ሽዑ እዋን ገንዘብ ምርካብን ንእሽተን ሰሪሐ ሰብኣየ ንምሕጋዝ እየ ዝሓስብ ሓደ መዓልቲ ናፍቲ ትሰርሐሉ ሆቴል ሒዛትኒ ኸደት እታ በዓልቲ ሆቴል ድማ ስርሐይ ፅሬት ከም ዝኾነን ናይቲ ሆቴል ዓራት ኣጭረቕቲ ምሕፃብን ሕድሕድ ክፍሊ ምፅራይን ምዃኑ ትነግረኒ ብዛዕባ ክፍሊት ተሰማሚዕና ንፅባሒቱ ስራሕ ክጅምር ወዲአ ነፃኹ ስራሕ ከም ዝረኸብኩ ንሰብኣየ ነገርክዎ እቲ ስራሕ ድማ ኣብ ሆቴል ፅሬት ከም ዝኾነ ኣረዳእኽዎ ኩሉ ግዜ ካብ ሰዓት 2 ክሳብ ሰዓት 8 ምዃኑ ነጊረዮ እታ ኣብ ሹቕ እትሰርሕ መሓዛይ ግን እታ ናይ ሆቴል ስራሕ ምሳይ ከም ዘይኸይደን ብፍላይ ድማ ምስቲ ኣዲ ቆልዓን በዓልቲ ሓዳርን ምዃነይ ሰብኣየ ክፎቶ ከም ዘይኽእልን ትምዕደኒ ቁሩብ ግዜ ክዕገስን ዝኾነ ንዓይ ዝኸውን ስራሕ ክትእልሸለይን ትነግረኒ ኣነ ግና ብሰንኪ ፀገም ናብራ ዓቕለይ ፀንቂቐየ ዝነበርኩ ክሳብ ንሳ ስራሕ ኣሊሻ ትረኽበለይ ክፀበይ ከኣልኩን እኳ ደኣስ ርእቶን ሓሳብን መሳርሕተይ እናተቐበልኩ ስርሐይ ቀፀልኩ ሰብኣየ ኣብቲ ፈለማ እዋን እቲ ስራሕ ኣብ ሆቴል ምዃኑ
ንዓኽን ንውላድናን ጽቡቕ ኣይከውንን በማል ተቃዊሙንን ነይሩ። ኣነ ግና ውላደይ ኣደይ ከምትሕዘለይ እቲ ስራሕ ሰዓት ድማ ቀትሪ ሰሪሐ ብግዘ ናብ ገዛይ ስለ ዝምለስ ዘጓንፈኒ ፀገም የለን በልክዎ። ምስቲ ኣብቲ ሆቴል ዝጥቀሙ ዓማዊል ዘራኽብ ዕድል የብለይን ኢለ ኣእመንክዎ። ዋላ እኳ ስግኣትን ተነበሮ ብሰንኪቲ ዝነበረና ናይ ኢኮኖሚ ፀገም ግና ከይፈትዎ ተቐበሎ። ቁሩብ ግዜ ምስ ስራሕኩ ግና ኣብቲ ሆቴል ብቐትሪ ዝጥቀሙ ብዙሓት ዓማዊል ስለ ዝነበሩ ፍልይ ዝበሉ ኣወዳት የጓንፉኒ ነበሩ። ኣብቲ ሆቴል ውሽጢ ኮይኑ ዝርኤኒ ሰብ ኣይነበረን። ግና ድማ ናብ ሽንቲ ቤት ክወፁን ከኣትውን ግና ብዙሓት ኣወዳት ከስተኩሉለይ ጀመሩ። ካብ ሰብኣየ ወፃኢ ወዲ ዝበሃል ኣይፈልጥን። ፈተናታትን ለኸፋታትን በዝሑኒ። ዳርጋ ኣብቲ ሆቴል ዘለዎ ኣወዳት ካብ ካሊእ ፕላኔት ዝመፁ ኮይኖም ተሰምዑኒ። ሽንቲ ቤት እንትመላለሱ ዘይለኸፈኒ ዘይተንከፈኒ ዝሓልፍ ወዲ የለን። ኣነ ግና እዚ ምሽጥር ሰብኣየን ተፈሊጡ ካብቲ ስራሕ ስለ ዘቋርፀኒ ብምትንኻፍ ዝመፅእ ፀገም የለን ኢለ ዕሽሽ ይብሎ ነበርኩ። ቁርባ ራሕ ምስ ስራሕኩ ግና እቲ ዝሓፀብክዎ ምስ ደረቐ ከንፅፍ ኢለ ናፍቲ መደቀሲ ዓራት ምስ ኣተኹ ሓይሊ ብምጥቃም ዝረድአኒ ሰብ ከይፅውዕ ኣፈይ ብምዕባስ ብሓይሊ ርክብ ፈፀመለይ። እታ መዓልቲ ንህይወተይ ኣዘያ ፈታኒትን ውሽጣዊ ስምዒተይ ዝቐየረትን እያ። ዝደልዮ ምስ ገበረ ምንም ከም ዘይተፈጠረ ገዲፉኒ ወፂኡ ኸደ። መጀመርታ ርክብ ከይፍፅመለይ ብዙሕ ተቃሊሰየ። ግና ድማ ብሓይሊ ፆታዊ ዓመፅ ምስ ተፈፀመ ግና እቲ ምሽጥር ኣውፅአ ክዛረበ ኣይደለኹን። ዋላ ንታ ተስርሐኒ ሰበይቲ እውን ኣይነገርክዋን። ምክንያቱ ዝኾነ መንገዲ ናብ ሰብኣየ ከይበፅሕ ሰጋዕኹ። ምሸት ገዛይ ምስ ከድኩ ግና ሰብኣየ ኩነታተይ ሕማቅ ከም ዘጋጠመኒ ኣይሰሓቶም። እንታይ ከም ዝኾንኩን እታ ሸዓ ዕለት ጽቡቕ ከም ዘይነበርኩን ይሓተኒ። ሓደ ምክንያት ፈጠርኩ። ኣብቲ ሆቴል እናፅረኹ መስተ ዝሓዘ ጥርሙስ ከም ዝተሰበረኒ ካብ ደሞዘይ ክትቆርፅ ከም ዝኾነት ከም ዘፈራርሐትኒ ነገርክዎ። እንተ ሰብኣየ ግና ፀገም የለን ገንዘብ እንተኮይኑ ይጥፋ ጥራሕ ንስኺ ከፊኡኪ ክትነብዒ ኸይርኤኪ ይብለኒ የፀናንዐኒ። ኣብ መንጎ ስራሐይ ብሓይሊ ተዓመፅኩ። መከላኸሊ ጥንሲ ስለ ዝነበረኒ ጥንሰይ ሰጋዕኹን። ስግኣተይ ግና ካልእ ዝነበረ ናብ ሕክምና ብምኻድ ምርመራ ክገብር ወሰንኩ። እቲ ሓኪም እውን ናይ HIV ካልኦት ብፆታ ዝዛመድ ሕማማት ምርመራ ገበረለይ። መድሓኒት እውን ሓበኒ። ፈጣሪ ግና ፀገመይ ግድር ይብለይ ኮይኑስ ናይ ሓደ መዓልቲ ዝውሰድ መድሓኒት ነይሩ እዩ። ግና ድማ ድሕሪ 3 ወርሒ ምርመራ ከም ዝገብር ይነግረኒ። እቲ ፈታኒ ኩነታት ሽዑ እዩ ነይሩ። ክሳዕ ጥዕናይ ዘረጋግፅ ምስ ሰብኣየ ን3 ወርሒ ርክብ ከይፍፅም ምክንያታት ኣቕረብኩሉ። እተን 3 ወርሒ ክሳብ ዝሓልፋ ዝነበራ ፈተና ኣዝዩ ከቢድ እዩ ነይሩ። ሰብኣየ ጥርጣረ ክገብር ከኣለ። ኣብቲ ስራሕ ውዒለ እንትመፅእ ድኸም ከም ዝስምዐኒ ይነግሮ። ግና ሰብኣየ ሓድሽ ፀባ የምፅእ ንርክብ ብዙሕ ተገዳስነት ኣይነበሮን። ኣብቲ ወቅቲ ግና ፈተነኒ። ግና እታ መዓልቲ ኣኸለት ውፅኢተይ ክሰምዕ ተሓንጢ ነበርኩ። ከምቲ ዝፈራሕክዎ ግን ኣይኮነን። ነፃየ ዝነበርኩ ድሌት ሰብኣየ ብምምላእ ጥርጣርኡ ክሓድግ ገበርኩ። ኣብቲ ሆቴል ብዙሕ ፈተናታት ከጋጥሙ ንኽኣሉ። ብድሕሪ ዓመፅ ሓደ መዓልቲ ሓደ ወዲ ብርክት ዝበለ ገንዘብ ክኸፍለንን ምስኡ ክድቅስን የሽግረኒ። በዓልቲ ሓዳርን ኣዶ ሓደ ቆልዓ ምዃነይን ዋላ እኳ እንተነገርክዎ ክገድፈኒ ግን ኣይከኣለን። እታ በዓልቲ ሆቴል እውን ሕራይ ክብሎ ትደፋፍዐኒ። ኣነ ግና ንገንዘብ ክብል ነብሰይ ክሸይጥ ከም ዘይደሊ ተዛረብክዎ። ግና ድማ ክትፀርፈኒ ክትሕጭጨለይን ጀመረት። ቁሩብ ግዜ ነብሲ ክሸጥኪ ዝረኸብክዮ ገንዘብ ጌርኪ ህይወት ክቐይር ትብለኒ። ዓሽንኳይ ዶ ንስኽስ ኣነ እውን ጥዑይ ቅርሺ ዝኸፍለኒ እንተዝረክብ ኣይመገደፍኩን ትብለኒ። ብጣዕሚ ፀላእኽዋ። እቲ ስራሕ እውን ክፀልኦ ተገደድኩ። እንድሕር ኣብቲ ሆቴል ፀኒሐ ገንዘብ መስሓቲ ስለ ዝኾነ ከይጋገ ሰጋእኹ። ነፍታ ሹቕ ዘለዋ ማሓዘይ ብምኻድ ክተማኽረኒ ሓታ ንዓይኒ ምሕጋዝን ብቐሊሉ ብትሑት ገንዘብ ሰሪሐ ዕለታዊ ናብራይ ክልውጠኒ ዝኽእል ስራሕ ሓበትኒ። እንቋቑሖ ምሻጥ እዩ። ማሓዛይ ብርክት ዝበለ ሸቐጥ ዝሓዘ ሹቕ እዩ ዝነበራ። እንቋቑሖ ገዚአ ብምምፃእ ከቕርበላን ንሳ ድማ ዝተወሰነ ክተኽስበንን ትነግረኒ። እዚ ሓሳብ ንሰብኣየ ካፈልክዎ። ሰብኣየ
ናይቲ ሆቴል ስራሕ ምግዳፈይ ሓጎስ ፈጠረሉ። እቲ ስራሕ መሕሳበይ እኳ ጽቡቕ እንተኾነ ኣደይ ጥዕና ስለዝሰኣነት ቆልዓ ሒዘ ክንከራተትን ክጽገምን ግን ኣይደለየን። በታ ንሱ ሰሪሑ ዘምፃ ገንዘብ ኣተኣኻኺለ ክጥቀምን ንሱ ድማ ዝከኣሎ ክገብርን ንቑሩብ ግዜ ደኣ እምበር ኣብቲ ዝተቆፀረሉ ስራሕ ዕቤት ከም ዝረክብን ይሕብረኒ። ንሰብኣየ ሕራይ ብምባል እቲ ስራሕ ብሕቡእ ጀመርክዎ። ግና ድማ ብዙሕ ከይፀንሐ ሰብኣየ ፈለጠ። እቲ ስራሕ ትርፊ ስለ ዝነበሮን ኣብቲ ገዛ ክሕግዞም ምስ ረኣየ ግና ስቕታ መረፀ። ሰብኣየ ሙሉእ መዓልቲ ኣብ ስራሕ እዩ ዝውዕል። ኣነ ድማ ሙሉእ መዓልቲ እንቋቑሖ ብሕሳር ዋጋ ክገዝእን ኣትሪፈ ክሸይጥን ይውዕል። ብኸምዚ መልክዕ እቲ ዝጀመርክዎ ስራሕ እናሰፍሐ መፀ። እንቋቑሖ ምግዛዕን ምሻጥን ስራሕ ይኮነ። ቆልዓ ሒዘ ብክልቲኡ ደይ ዘንቢለን ጠልጢለ ፈቆዶ ሹቕ እናዘርኩ ዝገዝኡን ተኣላልሽ። ክሳብቲ ስራሕ ዝለምዶ ብዙሕ ተፈተንኩ። መማሕርተይ ዝነበራ ክረኽባነ ከለዋ በቲ ዝነበርክዎ ሂወት ይሓዝና። ሓዳር ከምዚ እንተኾይኑማ ምትራፍ ይሓይሽ ይብላኒ። ከምተን መሓስተይ ክኽደን ክረግፅ ኣይክእልን። ምክንያቱ ናብራ ክመልእ እዩ ሓሳበይ። ክረአየሉ ዝኽእል ሰዓት ኣይነበረኒ። ገለ ትምህርቲ ኣቋሪፀን ንግዚኡ እናሰርሓ ዝመሓደራ መሓዙተይ እቲ ሓዳር ክብትኖን ከምተን መሓዙተይ ነፃነት ረኺበ ንነብሰይ ጥራሕ ክኸውን ይምዕዳኒ። ግና ከምኡ ክገብር ኣይከኣልኩን። ኣፍቃሪ እየ ክስእኖ ይደለኹን። ከምኡ እንዳበልኩ ናይ መሓዙተይ ዘረባ እናተፃወርኩ እቲ ስርሐይ ቀፀልክዎ። ድሕሪ ዝተወሰነ ግዜ ድማ ብርክት ዝበሉ ዓማዊለ ጥረኹ። እቲ ዝረኽቦ ዝነበርኩ ትርፊ ጽቡቕ እዩ። ሰብኣየ ሰሪሑ ካብ ዝህበንን ላዕሊ ኣታው ረኸብኩ። ግና ድማ ቆልዓ ሒዘ ምስቲ ጓል ኣንስተይቲ ምዃነይ ኣብ ሸኽሚ ይኹን ጉዕዞ ይፍተን ነበርኩ። ድሓር ግና ንድኻመይ ዘቐልል መፍትሒ ረኸብኩ። ኣብቲ ጥቓ መሓዛይ እትሰርሐሉ ሹቕ ሓንቲ ኣዝያ ፀባብ ገዛ ብኸራይ ረኸበትለይ። እንቋቑሖ ዝገዝኦምን ዝሸጠሎምን ዓማዊል ኣፍረኹ። ኣብ ናብራይ ዝነበረኒ ፈታኒ ናይ ገንዘብ ፀገማተይ ብኸምዚ ፈታሕክዎ። እዚ ኩሉ ዝኸፈልክዎ መስዋዕቲ ንሰብኣየ ዝነበረኒ ፍቕርን ብሰንኪ ስእነት ከይንፋታሕ እዩ። ግና ድማ ናብራ ገንዘብ ስለ ዘለካ ወይ ስለ ዝሰኣንካ ከም ዘይኮነ ተረዳእኹ። ሓዳር ማለት ናይ ክልቴና ፍቕርን ስምምዕን እዩ። ገለ ዓበይቲ ሰባት ምንም ገንዘብ ይኹን ሓፍቲ ከይሓስካ ሓዳር ክትገብር ከም እትኽእል ይዛረቡ እዮም። እዚ ሓቂ ኣብ ናብራይ ስለ ዝረኣኽዎ ኣመንኩሉ። ምክንያቱ ምንም ከይሓዝና ዝመስረትናዮ ሓዳር ዓርስና ክኢልና ክንመርሕ ዝኽኣልና በዚ ምክንያት እዩ። ኣብዛ ፀባብ ሹቕ እንትሰርሕ 2 ዓመት ፀኒሐ። ሰብኣየ ኣብ ስርሑ ዕቤት ረኸበ። ይኹን እምበር ኣነ ኣብ ሓዳረይ እናጠንከርኩን ትመፅእ። ኣፍቃሪየ ግና ብግልባጡ ፀባዩ ተቐየረኒ። እዚ ንዓይ ካሊእ ሓድሽ ፈተና እዩ። ንናብራ ከሽንፍ ዘይከበደኒ ኩነታት ኣፍቃሪየ ምእላይ ግና ኣዝዩ ከቢድ ነበረ። ቅድሚኡ ርእየሉ ዘይፈልጥ ባሕሪ ከርእየንን ንዓይ ዝነበሩ ተገዳስነት ክቕንስን ከኣለ። ገንዘብ ሰሪሐ ዝረክብ ዋላ እኳ እንተነበርኩ ምሰፍቲ ቢሮ ምስኡ ዝሰርሓ ኣዋልድ ክዘውርን ኣብ ቅድመይ እውን ስልኪ ብምድዋል ክቕንዕኒ ክፍተንን ጀመረ። መሓዛይ እውን ነፍቃሪየይ ንሓዳረይን ክብል ዝኸፈልክዎ ዋጋ ክንደየናይ ምዃኑ ብዝግባእ ስለትፈልጥ ኣፍቃሪየይ ኣብ ልዕለይ ዝገብሮ ዝነበረ በደል ይስምዓ ስለ ዝነበረ ክትምዕዶ ፈተነት። ክሰምዓ ግን ኣይከኣለን። እዚ ፈተና ንዓይ ካብ ገንዘብ ንላዕሊ እዩ ነይሩ። ምክንያቱ ገንዘብ ነብሲ ሓሲረ ሸቂለ ክረኽቦ ከም ዝኽእል ርእየዮ እየ። ኣብ መንጎ ኣፍቃሪየይ ዝነበረ ፈላላይ እናሰፍሐ ኸደ። ኩሉ ከምቲ ፈለማ ኣይኮነን። እቲ ዝፈልጦን ዝኣምኖን ኣፍቃሪየይ ምዃኑ ክጠራጠር ገበረ። ድሕሪ ግዜ ግና ምስ ሓንቲ መሳርሕቱ ፍቕራዊ ርክብ ከም ዝጀመረ ፈለጥኩ። እቲ ክስእኖ ዘይደለኹ ኣፍቃሪየይ ብሓይሊ ዝምንዛዕ ዘለኹ ምዃነይ ምስ ተረዳእኹ ናብቲ ዝሰርሐሉ ትካል ብምኻድ ነታ ትሕመ ዝነበረት ጓል ረኺበ ካብ ሰብኣየ ክትርሕቕ ተዛረብክዋ። እንተንሳ ግና እቲ ዕቤት ዝሰኸረት ሓዳር ምሕላው እናፈለጠት ከም ዝቐረበቶ ትነግረኒ። በዚ ሓሪቐ ንሰብኣየ ክፈትሐኒ ነግሮ። ግና ድማ ክፈትሐኒ ይደለየን። ኣነ እውን ኣዝየ ፍቅሮ ስለ ዝነበርኩ እቲ ምስ ካሊእ ጓል ዝጀመሮ ርክብ ንኸቋርፅ ፃዕርታት ገበርኩ። ግና ድማ ክገድፎ ኣይከኣለን። ናይ ክልቴና ቤተሰብ ፀዊዐ ድማ ሓዲኡ ክገብር ወሰንኩ። ወይ ምሳይ ጥራሕ ኮይኑ ክቐፅል ወይ ድማ ምስታ ዝመረፃ ክውስን።
እትምሽጠር ናብ ስድራ ስለ ዝበፅሐ እናተይ ወለዲ ባዕልኺ ፈቲኺ ዘምፃኽዮዩ ሕዚ ድማ እቲ ውሳነኺ ናትኪ ይብሉኒ ብዙሕ ከይፀናሕኹ ድማ ተፋታሕና ካልኣይ ቆልዓ ወሊደሉ ስለ ዝነበርኩ በታ ስራሕያ ዝረኽባ ዝነበርኩ ሸቐጥ ህይወተይ ምምራሕ ይኹን ደቀይ ምዕባይ ኣይፀገመንን ግና ድማ ደቀይ ነየቦ ብፅሒት ክረኽቡ ስለ ዝነበሮም ናይ ክልቲኦም ደቀይ ቀለብ ወርሓዊ ክኸፍል ገበርኩ ካልእ ጓል ዓቃይሑ ንዓይ ገዲፉኒ ምስ ከደ ሕርቃን ይስምዐኒ ነበረ ካብቲ ኣብ ግዜ ቁልዕነተይ ዘፍቅሮ ሰብኣየ ዝረኸብክዎ መኽሰበዮ ኩሉ ክሕደትን ጥልመትን ሰብኣየ እንትዝክር ብደቀየ ዝፀናናዕ ውላድ ማለት ኣብ ህይወት መተካእታ ዘይብሉ ውህብቶ ፈጣሪ እዩ ነዚ ድማ እዩ ትምህርተይ ቋሪፀ ዕድመ ንእስነተይ ሰዊዐ ዋጋ ዝኸፍል ኩሉ ሰብኣየ ንዓይ ቆልዓ ምስ ሓዘልኩ ገዲፉ ምስ ካልኦት ኣዋልድ እንትኽብልል ተፃዊረ ንበይነይ ደቀይ ክዕቢ ዝተገደድኩ